سلام كبرى سمعتي لومي سولوس 3 طري 2024 እዩ مكتالكم بخبرينا عدمنا على توزينا كنقدمينا أرسطاتنا إيطاليا أو فريد ساعتن مقتا وحز سدتنياتات زتوكوري وعلى مس هاجرات أفريقيا كايدا إيرتران يمنن أبهلو تاقي بحري تزراريبن إثيوبيا مليونات حزبي تصباي رديت أبزخون اللؤوان قداماي منستر أبي أحمد بمرقات وحسنت مقبي تشلمو راديو إيرنا ناتا دمسي إرتراويان زينا بزرزر إيطاليا أو فريد ساعتن مقتا وحز سدتنياتات زتوكوري وعلى مس هاجرات أفريقيا كانعا التي دلدل نحبارو عبيت بزبل سيامي بعسران شمونتن عسران شعتن تري أبرو ما استغايدا وعلا إيطاليان هاجرات أفريقان اتا إيروبايت هاجر كاب هاجرات أفريقا ساعت نموحس أبزخ إلا ناي بليونات دولار وفرين متتاون قون دماب من قدي مأكلاي بحري نزوحزو سدتنياتات ناي مقتا مدبات نمياتن زعلميو أنصار وساتنياتات حلوف صلين زلو يماناو سلفي فراتيلي إيطاليا وكيلا أبكل تشن سران كلتن ناب سلطان بزمصت قداميت منستر جورجيا ميلوني زمرح منغستي إيطاليا ናይ ክልተ ማልታት ኣብ ከተማ ሮማ ኣብ ዝወደበ ዋዕላ ፕሬዝዳንት ኢሳያስ አፈወርቂ ዝርከቦም ልዕሊ 30 መራሕቲ ሃገራት ኣፍሪቃ በኣካል ተሳቲፎም ፕሬዝዳንት ናይታ ሓተት ዕቁባን ስደተኛታትን ብምፍራይ ምስ ቀዳሞት ሃገራት እትስራሕ ኤርትራ ኣቶ ኢሳያስ አፈወርቂ ብኤውሮጳዊት ሃገር ኣብ ዝተኣንገደ ዋዕላ ምስ ሃገራት ኣፍሪቃ ክሳተፍ ኣብ ዝልዕሊ 20 ዓመታት እዝና ኢጣልያ ንመጀመርያ እዋን እዩ በዋሕዚ ኤርትራውያን ዝርከቦም ስደተኛታት እተማርር ኢጣልያ ንምግቱ ኣቐዲማ ምስ ሊብያን ቱኒዝያን ተመሳሳሊ ክልተ ኣውዕላት ከቲመያ ኣብ ርእሲ ኢጣልያ ድሕርቲያ መንጎ ሩስያን ዩክሬንን ዝተኸስተ ኩናት ናይ ጻዓት ጠለባታ ንምምላእ ነዳድን ጋዝን ምስ ዘፍሪ ሃገራት ኣፍሪቃ ብፍላይ ምስ ተናብ ሰሜን ዝርከባ ናይ ወፍረ ውዕላት ኣብ ምትእትታው ትርከብ ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ናብ ስልጣን ክትመጽእ ዝጎስጎሰትሉ ካብ ቀንዲ ራእይታታ ንዝኾነ ምግታ ዋሕዚ ስደተኛታት ኣብ ግብሪ ንምውዓል እውን ብፍላይ ኤርትራ ኢትዮጵያን ሶማልን ምስ ዝርከበን ሃገራት ዞባ ቀርኒ ኣፍሪቃ ኣብ ልምዓታዊ ሓገዝን ወፍርን ዘተኮረ ውጥናት ከም ዘለዋ በብእዋኑ ክግለጽ ጸኒሑ መንግስቲ ኤርትራን ኣብ ስደት ታብርያ ዝርከብ መንግስቲ የመንን ኣብ ህልው ኩነታት ጸጥታ ቀይ ባህሪ ብዝምልከት ሓሳብ ንሓሳብ ከም ዝተለዋወጡ መርባት ዜናታ ሃገር ሓቢረን ኤርትራን የመንን ነዚ ዝተዘራረባሉ ጎኒ ዝሓለፈ ሰሙን ኣብ ዩጋንዳ ዝተኻየደ ዋዕላ ሻራ ዘይብለን ሃገራት እዩ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ የመናዊ መዘኑ ኣሕመድ ቢን ሙባረክ ብ19 ጥሪ በኣካል ምርኻብ ነቲ ዘተ ከም ዘካየዱ ሚኒስትር ጉዳያት ወጻኢ የመን ኣብ ዘርግሑ መግለጺ ኣረጋጊጹ ኣብ መንጎ መንግስትን ሓይልታት ሕትን ተገማሚዓ ትርከብ የመን ጸጥታ ገማግም ባሕራ ከተውሕስ ብዘይ ምኻላ ቀይሕ ባሕሪ ኣብ ሓደጋ ወዲቑ ከም ዘሎ እዩ ዝግለጽ ብፍላይ ዝበዝሐ ክፋል ናይቲ ምስ ቀይሕ ባሕሪ ዝዋሰን ክልማይ የመን ኣብ ትሕቲ ቆጽርቲ ብኢራን ከም ዝድገፍ ዝንገረሉ ሕት እዩ ዝርከብ ኣብ ስደት ኣብ ሪያድ ዝርከብ መንግስቲ የመን ብስዑድ ዓረብ ክድገፍ እንከሎ ሕት ድማ ብኢራን ከም ዝሕገዝ እዩ ዝንገረሉ ብስዑድ ዓረብን ሕቡራት ኢማራት ዓረብን ዝምራሕ ሓይልታት ልፍንቲ ኣብ 2015 ኣንጻር ሕቲ ሰፊሕ መጥቃዕቲ ኣብ ዝኸፈተሉ ኤርትራውን ኣብ ጎነን ብምስላፍ ክል ኣየራን ባሕራን ንሎጂስቲክን መጥቃዕትን ከም ዝፈቐደት ይዝከር ኣብ ሮማ ዝመደበሩ ኣካል ሕቡራት ሃገራት ዝኾነ ውድብ መግብን ሕርሻን ወይ ፋኦ ብ28 ጥሪ ኣብ ዘካየዶ ጽምብል ንቐዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ምርጋጽ ውሕስነት መግቢ ብዘለዎ ራእይ ናይ ክብሪ ሽልማት ዓዲልዎ እቲ ብቻይናዊ ዳይሬክተር ኩ ዶንግዩ ዝምራሕ ኣህጉራዊ ትካል ንመራሒታ ኣብዚ እዋን እዚ ኣስታት 10 ሚእታዊት ካብ ህዝባ ተጸባይ ረድኤት ኮይና ዘላ ኢትዮጵያ ብራእ ውሕስነት መግቢ ናይ ክብሪ ሽልማት ምዕዳሉ ኣዘራራቢ ኮይኑሎ ፋኦ ኣብ ዘውፅኦ መግለጺ ብመሰረት ትካል ዘቐመጦ መምዘኒታት ውሕስነት መግቢ ኣምርግጋጽ መሪሕ ተራ ንዝፃወቱ መራሕቲ ማዳልያ ናይ ምብርካት መስርሕ ተኸቲሉ ንቐዳማይ ሚኒስትር ኣብይ ኣሕመድ ከም ሸለሞ ተቒሱ ኣብይ ኣሕመድ ኢትዮጵያ ሃዋህው ኩናት ኣንጸላሊዋ እናሃለወ ኣብ 2019 ናይ ሰላም ኖቤል ምሽላሙ ሓደ ካብ ዓበይቲ መዘራረቢ ኣርእስቲ ማዕከናት ዜና ዓለም ኮይኑ ነይሩ እቲ ቀዳማይ ሚኒስተር ንሰላም ዝለዓለያ በርክቶ ንዝገበሩ ሰባት ዝውሃብ ሽልማት ድሕሪ ምቕባሉ ኣብ ዓመቱ ኣማይት ኣሽሓት ኣብ ዘለቐ ኩናት ሰሜን ኢትዮጵያ ተጸሚዱ ኢትዮጵያ ኣብዚ እዋን እዚ ብሰንኪ ኩናትን ደርቅን ኣስታት 13 ሚልዮን ካብ ህዝባ ተጸባይ ረድኤት ኣብ ዝኾነሉን ብፍላይ ኣብ ትግራይ ኣማይት ሰባት ብዓጸቦ ኣብ ዝሞትሉን ዘለዉ እዋን ድማ እዩ ውሕስነት መግቢ ኣብ ምርጋጽ ብዘለዎ ራእይ ተባሂሉ ካብ ውድብ መግብን ሕርሻን ፍሉይ ሽልማት ተበርኪትሉ ኣብ ሰሜን ኢትዮጵያ ብፍላይ ኣብ ክልል ትግራይ ዝሕዝን ፍጻሜ ዓጸቦ ናይ 1984 ከይድገም ዘስግእ ምዃኑ ማዕከናት ዜና የቃልሓ ከብራ ሰማዕቲ ዜና ተዛዚሙሎ